سلام أبوش نوزع نزلهم إيران كما يكنيهم لمخاب حدا حدش topic ويك حدش استحزالكم مزيله بقدامي autism انتاي ملكتات تزاربنا لنا انتاي كيف نقبر لنا مسفلتنا الملكتات مالتي تزاربنا لنا لو مخاني بزعبا حدا كافتم ملكتات انتاي كما يمثل كما يجينا خلخن حق زمن خلناتهم autism زلهم كل دم ولا تعشم مالتي individual سخن السب مالتي كما يجينا خن حق زمن خن إذا بتعمي كلنا كنردو كم حبرة سب كلنا كنردو زلنا سلازخنا يصبح حنسب كوينا نمهر كم أون بجهم شير قبروا أب أونلاين عند حتري ولهم شير نقبر سلمتاي حبرة سب كلنا بحنسب نحتى مهرنا تسب كنك حيخلي بحنسب بينا كل سب كاني بحنسب يربح مالتي سلازي بليز شير نقبر نمهر مالتي سلازي لما عندي ستيمينج بتقرنا انتهاي اندعي عفتاني كن انتهاي مخانو خنبلينا خابي متسيو تملكتات ونكن مهارينا مالتي so steaming مالت كاب self stimulatory behavior ويكاني steaming يبلو مالتي إذا خاني بتهداقاقامي تريو أكالاوي منقصاص ويكاني دمتي بدمتي دي ولا بزخونة منقصاصات تريو مالتي اوكي اب كلنا زرئي باي ذا واي اب كلنا زرئي كن مبزحت اجزي اب اوتيزم زلوم سبات نريو زمالتي كم زبلكو ستيم كابتي ستيمولاتوري زمت مالتي زي سات كاني انتاي كتري تخيل مبزحت اجزي خم زبلكو خمزي تري لم تخيل كاني راكن كم زي نجو لنا يبلو ዝተፋል عليه ድምጽታት ዘይንፈጥሮ ድምጽታት ወይ ከዓ ልሙድ ዘይኮነ ድምጽታት ቀብተ ዳጋጋሚ ንሰምዓሎም ማለት እዩ ወይ ከዓ ዝኾነ ሓደ ሓረግ ዝኾነ ተኣሽሙ ወይ ከዓ ስናፕ ይገብሩ ከምዚ ገይሮም ተኣሽሙ ይገብሩ ኢዶም ዲ ወላ ስፒን ከምዚ ሽንኮለል ምግባር ይፈትዮም ማለት ዝኾነ ነገር ምዝላል ይፈትዮም ካልኡም ብዝተፈላለየ ዘይርኡይ ወይ ከዓ بزح بحبرة السب زي قبول behavior ويكاني لمدتات ويكاتاش متري اللم مالتي إذا خاني مبزحت إجزين من خاطريو أبي خاطريو ننبسم سدتات كوينم ويتاش مزي كونه ننبسم كزحلو ننبسم كهدوء مالتيم كم زقبرو سلازي إتي especially نحر زي الزعرب كوينم جنا زربا دي جمرو نحر كوينم زربوا أمي خنبلنا خدلنا مالتي زربوا أمي خنبلنا خدنا اندحر حساباتهم كقلص زي كله خينم انتها يبوشت أم زبلهم دلوا اندحر كقلص زي كله خينم سمعتهم اندحر كقلص زي كله خينم زيتات كم زربوا مالتي نتي وشت أم كهدؤ مالتي زت قملو تعشمي زت قملو من قصاصات وي تعشمي مالتي سازي كم زبلنا ستيمينج تايو انتاي تقمو كم زبلنا يو إذا استفعل على بهارات استفعل على زي لمود بهارات نريو مالتي كم أول ننبسم نتي وشت أم كرجو إلى ما يمزجبرون بر كربشوا ويتعش ما يكونن مالتي إذا خن رد علم زلنا مالتي إذا خاني كسب كب ودخلت عمت كسب 10 شو من تعمت مالت أقول كتريات خير مالتي so انتهي كن بلالنا comes with steaming ويك self stimulation self regulation تبلا تخليها ازي كلنا نقبرأي كلنا نقبرأينا كما كلنا نقبر بلا خن أبنت اندحر نرفس كوينا ويك اندحر زخنا نقر فتنا لنا ويقال نقر نتقبل لنا نايسرح انترفيو دي لنا قال انت هنقبر كنت ايدن بايت نقبر تصفرنا نكس مالتي ويك عني بيرو جرنا ويقالت عشان خمس بنتري زخنا مش بيرو نبلع فتناتات كنوسد كلنا هنا نبلو استفعل عليه نقبل مش إذن صعب كلنا زلي قالينا ندحر نرفس كوينا ويك ندحر تبيلنا لنا انتهينا خود نسأل أنا حجم مزحت إجزاء يسأل وي حري بالقلة مالتي لكي مالتي كل سبنا الناس تعشم الله مالتي right جن إزيهم مبزحت إجزاء أوتيزم زلهم قلعتي أوتيزم زلهم سبت بزحت ري الله مالتي كم زوالكو إذا خاني نحجزم ننبسم كحجزو إلى مزجبرو مالتي
ብጣዕሚ ተኣሽሙ ይኮነን ነቲ ብደገዝ ነቲ ብደገዝ ዝመፅእ ድምፅታትን ዝኾነ ሰንሰሪ ማለት እዩ ናይ ጨና ድዩ ናይ ተኣሽሙ ናይ ምጥዓም ወይ ተኣሽሙ ድዩ ናይ ዝኾነ ነገር anyway ብደገዝ ዝመፅእ ብዙሓት ነገራት ንዑ ከህድኡ ንውሽጦም ከህድኡ ማለት እዩ ንኽቕበልዎ ብዙሕ ስለ ዝኾነ ቅድሚ ሕጂ በቀዳማይ ኢለ ነይረ ድምፂ ሕጂ ንኣብነት ንዓና ሓንቲ ነገር ኣብ ሓንቲ ነገር ክንትክሩ ከለና ንዓኣቶም 10 ወላ 100 ነገራት 10 ዕፅፊ ኢኻ ስለ ዝመፆም መብዛሕትኡ ግዜ ወይ ኢዶም ክብሉ ክትሪኦም ትኽእል ኢኻ ዝተፈላለዩ ማለት እዩ ክንሪኦ ኢና ኣብ ናቶም እንታይ ይመስል anyway መብዛሕትኡ ግዜ ኣብዚ ትሪኦ ኣሎም ማለት እዩ ብብዝሒ ኣብኦም ትሪኦ ኣለኻ ማለት እዩ እንድሕር ስትረስ ኣለዎም overstimulate and understimulate እንድሕር ኮይኖም ማለት እዩ balance check and balance ምሻሎ ክገብርዎ ነቲ ውሽጦም ማለት እዩ ከህድዎ መብዛሕትኡ ግዜ ወላ ሓንቲ ኣይ እዚ ንሰብ ኣይጎድእኒ እዚ ዝገብርዎ ነገራት እዚ ዝገብርዎ ባህርያታት ንሰብ ዝበሃል ኣይጎድእኒ okay and one ሓንቲ ከም ወለዲ ማለት ከም ወለዲ ወይ ከም society ወይ ከም ሕብረተሰብ ክንብል ንኽእል ኢና like ተኣሽሙ ክንብል ንኽእል ኢና እንታይ ገለ ክንብል ንኽእል ኢና ማለት እዩ ወይ ፍልጠት ስለ ዘይብልና ፍልይ እንድሕር ኢሉ ሰብ መብዛሕትኡ ግዜ እንታይ ንፈርሕ ወይ ገለ ማለት እዩ right which is normal مش ግን እቲ ተኣሽሙ ዘሎ ከመይ ገይሩ ነቲ ቆልዓ ኣብ ትምህርቲ ድዩ ወላ ምሕዝነት ክገብር ድዩ ተኣሽሙ ከመይ ገይሩ ኣብኡ ይፀልዎ ከመይ ጌርና ክንሕግዞ ኣለና ክንብል ኣለና ማለት እዩ እንድሕር ካልእ ዘይሃሲ ኮይኑ ወይ ንዕኡ ወይ ንኻልኦት እቲ ቆልዓ እንድሕር ዘይሃሲ ኮይኑ ወላ ሓንቲ ተኣሽሙ ንውሽጢ ክህድእ ኢሉ ስለ ዝገብር ዘሎ ማለት እዩ ከም ዝበልኮ ሲሚንግ ወይ self regulation self stimulation እዚታት ዝተደጋገመ ዘይርኡይ okay ካብ መጠን ንላዕሊ ማለት እዩ ኩልና ንገብሮ ኢና ኢለ እንዴ ካብ መጠን ንላዕሊ ዘይርኡይ ዘይልሙድ ዝተደጋገመ ባህርያት ማለት እዩ ወይ ከዓ ዝኾነ ምንቅስቃስ ድዩ ድምፂ ድዩ ተኣሽሙ ማለት እዩ እዚታት መብዛሕትኡ ግዜ ኣብ ኦቲዝም ዘለዎ ሰብ ብዙሕ ትረአ ማለት እዩ okay ከም ትበልክዎ self stimulation ነቲ ነፍሶም stimulate ይገብርዎ ኣለዉ okay okay so steaming ከም ዝበልኮ ዝተፈላለዩ ዓይነት ኣሎ ኢልና መብዛሕትኡ ንኣብነት like pacing ኣሎ ናብዚ የብሉ እዚ መብዛሕትኡ ግዜ ኩልና ንገብሮ ኢና ዝኾነ ነገር እንድሕር ቆፀራ ኣለና ንፅበለና ንሰብ እንድሕር ደምጊና ወይ ገለ እንታይ ንኸውን ወላ ቴሌፎን እንድሕር ንፅበለና እንታይ ንኸውን ናብዚ ነብል now ናይ ኦቲዝም ዘለዎም ቆልዑት ወይ ዝኾነ ሰብ ብብዝሒ ኢኻ ትሪኦ ማለት እዩ right ሓደ ግዜ ናብዚ ክብሉ ከለዉ ንባዕልካ ትርበሽ ምሽ ግን ሰብ ውሽጦም ስለ ከህድእዎ ኢሎም እዮም ከምኡ ዝገብሩ ዘለዉ ካልእ ስክራችንግ እዚ ሕጂ ስክራችንግ እንታይ እዩ ምሕካኽ ማለት እዩ የዕርዮም ይሓክዎ ነፍሶም ገሊኦም ኣብ ርእሶም ትሪኢኻ ይሓክዎ ኢዶም እዚ ሕጂ ዋላ ሓንቲ ተኣሽሙ ግን of course እንድሕር ኣፅፋሮም እንድሕር ነዊሕ ኮይኑ of course ይዕረም ከብልዎ ይኽእል እዮም መብዛሕትኡ ግዜ ግን actually ኣፅፋሮም ነዊሕ ኣይኮነን because ከም ዘለና ይብልዎ ግሬስ ሕጂ ከም ትገብራ እዚ ተኣሽሙ ፀፍራ ከብለላ ክመፅእ ከለኹ ሰደላ ኩሉ ትሰድዕ ማለት እዩ ሓንቲ ካብቲ ተኣሽሙ ናታ ተኣሽሙ ፀፍራ ትሰደብ ተኣሽሙ ጌራ መብዛሕትኡ ግዜ by the way ከምኡ ዝገብር ሰብ ኣለና ምሽ ፀፍሮም ባዕሎም ብኢዶም ድሰድለውና ምሽ በኣፎም ድሰድለውና ስለዚ ኣብ ኩሉ ደሎ ግን ብዙሕ ትሪኦም ማለት እዩ ብዙሕ ትሪኦሎም ማለት እዩ ኣብ ተኣሽሙ ኣብ ኦቲዝም ዘለዎም ቆልዑት ካልእ listening ወይ ከዓኒ ምስማዕ ማለት እዩ ዝኾነ ሙዚቃ ክኸውን ይኽእል እዩ ዝኾነ calming ዝኾነ ንዓኣቶም ዘርግእ ነገራት ማለት እዩ መብዛሕትኡ ግዜ ኣብዚታት ክትበፅሕ ከለኻ ዕብይ ምስ በሉ እምበር መጀመርያ ብጣዕሚ ስለ ተኣሽሙ ዘይገብሮ ማነጅ ስለ ዘይገበርዎ ደለው ወይ ከዓኒ ክቆፃፅርዎ ስለ ዘይክእሉ ደለው ብዙሕ ክሰምዑ ተኣሽሙ የብሎም እንዳዓበዩ ክኸዱ ከለዉ ክንምህሮም ከለና ክቆፃፅርዎ ግን ምስማዕ especially ሙዚቃ ብጣዕሚ of course ሙዚቃ ዝሰምዕዎ ኩሉ ግዜ ከምዚ ዝብሎ ንዓኣቶም ዝሃንፅ ክኸውን ኣለዎ ንኩልና anyway ጓልና ሕጂ መዝሙር ትሰሚዓ ዝኾነ ክላሲካል ዝኾነ ንዓኣ ደሃንፃ ማለት እዩ ብዙሕ ደብላ ማለት እዩ
ስለዚ ብጣዕሚ especially classical ንኩሎም ነቶም ድሪኦም ሰባት ሓበሻ ድዮም ኩሎም classical ኣሎ بعد 3 دقائق تعشم يسدلهم ማለት ይክሰምዖ ማለት ነቶም ቆልዑት ስለዚ ብጣዕሚ ንኩልና classical ሲ ነቶም ቆልዑ ጥራሕ ዘይኮነስ ንኩልና ጽቡቅ እዩ ስለዚ listening is good sleeping ገሊኦም ድድቁስለው መብዛሕትኡ ቆልዑ ኣይድቁስልናን እዮም ግን عيبي مسؤول عبيت حج عسر شو من تقلن حكينهم ندحر تماهيرهم مالتي سقعنتي نعملت لايك بزح حساب ندحر على ابتدلو بوتها ويزخون النجرات ابجازان حكينهم كيدهم يدقس because too much بزح تعش مسلز دمت سلازل بتي بزحنا يساب كل نجار مبزحت جزء مبكاي حج أبين ريو أفتم دكنا أفتم نعشت مالتي يبخي بزح إذا حج بزح نبزح سبدا شقري مالتي of course قال آخر بكي عندنا يبلو especially الزربة عند حد يجمر له إيتها بخيات زربة أمي كسبتها زربة دبلو زربة أمي أوكي سلازي زخانة نجار أبوشت أم دحري حاسة مالو عند حر frustrated يخوني بس لمتى بالتعمي عقل أبون كنجر خاص لزي كله تبوشت أم زلا مالتي مسحة خافلو سلازي كله سلازي مبكاي نعتهم بالتعمي زرباي سلازي كنرد اللهم علنا بو حليفنا عنا نحنا حج جريسيس كل جزيت بكينيرا بالتعمل على خيدة تسبلك جن ده حلا في لن اندحر مهرنا يوم كم يجرم كقطعات ريوي يخلو and of course نخ زربا خجمر خاب زي حنا حجزنا زي حلا في نجاري لن تسبح حزنا خن حلفنا خلينا مالتي talking to self زي بزحتي talking to self وكأن نفسك مزراب مالتي بزح إذا أبحر تسبنا بتاع ما خطأت الله زدلي أسلمتي قلع زخنا سب ننفسون دحر تزاريبو تقولوا لنا نبلا بحر تسبنا ننفسون دحر تزاريبو سب تقولوا لنا نبلا بايدا وين ننفس خا مزراب متصلال أيقونة أوكي نمنتاي زخنا አሉታዊ ዝኾነ አተሓሳስባታት እንድሕር መጸካሎ ኩሉ ግዜ ንሕና ሕጂ እንታይ ንብል ከም ፕሮፌሽናል ኣነ ንነፍስና ባዕልና ክንዛረብ ኣለና ካም ክንገብር ኣለና ስለምንታይ እንድሕር ዝኾነ ኔጌቲቭ ወይ ከዓኒ አሉታዊ ሓሳባት መጸናሎ ዓዊልና ክንዛረብ ኣለና ነብሰ ካብ እስኻ ሕማቕ ኢኻ መብዛሕትኡ ግዜ ካብ ሕብረተሰብና ብዙሕ አሉታዊ ተኣሽሙ ንሰምዑ ኣለና ንዕኡ ንምድምሳስ ንዕኡ ንምስዓር positive ዝኾነ right ለህንጸና ነገራት ክንበላ ኣለና ማለት እዩ anyway እዚ ዘረባ talking to self ብዙሕ autism ዘለዎም ቆልዑት እዮም autism ዘለዎም ሰባት ክዛረቡ ንነፍሶም ብዙሕ ክትርኢ ኢኹም እዚ ከዓ ደሰንብድ ኣይኮነን again ንውሽጦም እዮም ዘህድዎ ዘለዉ እቲ ምዝራብ ከዓኒ ንዓኹም ኣይኮነን ዝዛረቡና ንዓና ኣይኮነን ዝዛረቡና ኣለዉ ንነብሶም እዮም ዝዛረቡ ኣለዉ ማለት እዩ ቀይስ خمس ገብር ነራ ሓደ ግዜ ኸማን ትገብረ እንታይ እዩ ዝተፈላለዩ ዓይነት ዘረባ ይሓደሎ ማለት ዝሰምዕዎ ነገራት ይደግምዎ ኣብ ትምህርቲ ዝሰምዕዎ ነገራት ይደግምዎ ኣብ ቲቪ ድራእይዎ ደግምዎ ወላ ምሳኻ እንዳተበሉ ከለዉ ስቂሎም ይብል ማለት እዩ እዚ ከዓኒ ፕሮሰስ እዮም ዝገብርዎ ደለዉ ማለት እዩ ስና ፅሉላት ኮይኖም ኣለዉ ከምዘልኩ autism ናይ ሓንጎል ሕማም ኣይኮነን ናይ ኣእምሮ ሕማም ኣይኮነን okay it's not ከምዚ mental illness ኣይኮነን autism mental illness ኣይኮነን እዚ ሞር ኣቲና ክንዛረበሉ ኢና ተኣሽሙ ናይ ምርኣይ ንዓለም ከመይ ገይሮም ይርእይዋ right ኣረኣእያ ናይቲ of course ናይቲ ቅድሚ ሕጂ ዝተዛረብናዮ ከዓኒ ኣብቲ ናይ social skills ናይ ምስ ሕብረተሰብ ኮንካ ይህን ምባልን ገለን ኣብኡ ሕፅረት ኣሎ ናይ ዘረባ ሕፅረት እውን ኣሎ እዚ ኩሉ ብሓንሳብ ዝተበለ እዩ ማለት እዩ ዝተጠማመረ እዩ ማለት እዩ ግን ብዙሕ በጃኸም ኣብ ሕብረተሰብና እዚ ቅድም ንእሽተይ ከለኹ ዓድና ዝሪኦ ነበርኩ ማለት እዩ ሰብ እንድሕር ኣነ ንባዕለይ ከማነ right ቅድም ሰብ እንድሕር ተዛሪቡ ኣብ ሕብረተሰብና actually መልሽካ ባዕልካ ኢኻ ተጸልሎ ተዛሪብልካስ መልሽካ ባዕልካ ተጸሊሉ ገለ መለልካ ስለዚ እዚ ብጣዕሚ ኢምፖርታንት እዩ ንዓይ ኩልና ክንርድኦ ማለት እዩ ሰብ በይኑ ተዛሪቡ ማለት ጽሉል ማለት ኣይኮነን okay نفس زخانة سب ولا أنا نفسي يزرع أوكي كم نعمل زخانة سب ندحر حريق كأو زخانة تعشم جرا ما يجمع نسم تابلو ننفسنا هنزرع لنا مصدق أنا autism زلهم قلعت كنا بالكلنا ما يجمع أنا زرع ننفسنا عمارتي
إذا زقبرو نجرات زحرق أنت عشان مسلسل سبيشال بحبرة السبنان دحرق هاي مالتي دحرق كم سدنا تسد أول عين مثلا right ስለዚ መጀመርያ ንነብሰይ ክዛረብ ኣለኒ ኦኬ ድሓነት ቀሲል ክጥራሕ ነብስኺ መበሊ ሽዑ ቅድሚ ምዝራብኪ ወይ ቅድሚ ንባልኪ ከም ዝባልኪ ኢልካ ክትዛረብ ኣለካ ንነብስኻ ስለዚ ምዝራብ ንበይንኻ ማለት እትና ፀላላይ ማለት ኣይኮነን of course ካልእ ተኣሽሙታት ኣሎ ማለት እዩ ስለዚ ንኦቲዝም ዘለዎም ሰባት ፍልይ ዝበሉ እንድሕር በይኖም ምዛረብ ኣለዎም ንኣብነት ክንዛረብ ኢና ከመይ ጌርና ከም ንሕግዞም anyway tapping ማለት like ኣብ ብርኮም ደም ዘብሉ ዝኾነ ነገር ማለት እዩ ዋላ ብዚቶም ደም ታፕ ይገብሩ tapping ከምዚ ማለት እዩ ዋላ ፒሪዮድዮም ኣብ ታሽማ ኣብ ጣውላ ከም ዝገብሩ anyway መብዛሕትኡ ግዜ እዚ ኣይንሪኦን ኢና right or ከምዚ ገይሮም ደም ርእሶም ታፕ ዝገብሩ ዋላ ብዝሕቆም ደም ታፕ ዝገብሩ tapping by the way tapping ንጥቀመሉ ኢና ኣብ ናይ mental health profession tap ግበሩ ኢልና ንጥቀመሉ ኢና እዚ ግን ናይ autism ዘለዎ መብዛሕትኡ ግዜ እዚ ከይተረኣየ ዝሓልፍ by the way ብዙሕ ኣይንሪኦና እዚ ብትሕቲ ጣውላ ኮይኖም ደም ዋላ ተኣሽሙ ደም እዚታት ብዙሕ ድጥቀምሉ እዮም እዚ okay እቲ ነብሶም የርግእዎ ኣለዎም ማለት እዩ tapping grounding tapping ንብለሉ ሕጂ ዝተፈላለዩ ንሰብ ክንሕግዝ ከለና ብዙሕ እንታይ ይሕግዘካ ኸዓኒ when you tap a present ኣብቲ ዘለኻዮ moment ኣብቲ ዘለኻዮ ተኣሽሙ ሃዋህው ኣብኡ ከም ትኸውን የብለካ ማለት እዩ ሕጂ ታፕ ይገብር ማለት እዮም okay so ብዙሕ ከምኡ ክትሪኦም ትኽእል ኢኻ ማለት እዩ by the way እዚኦም ኩሎም ኣይኮነን ከምኡ ማለት እዩ ከም ዝበልኮ ብቀዳማይ ኣብ ኩሎም ዝርአ ኣይኮነን እዚ ገሊኡ ኣለዎም ገሊኦም ከዓ የብሎም እዚ ምልክታት ንብሎ ዘለና ማለት እዩ እቲ ከም ዝበልናዮ ገመድ እንዲ ከምዚ ካብ ጫፍ ናብ ጫፍ ምሻሎ ኣብኡ ኣብቲ ስፔክትረም ንብሎ ኣበይ ከም ዘለው ክንብል ኣለና chewing ወይ ከዓ ምሕያኽ ገሊኦም actually ገሊኦም ደሕይኹ ተኣሽሙ ኣለዉ ገሊኦም ከዓኒ ጓልና ሕጂ my goodness ጓልና ከም ጤል ንብላ ነርና ስለምንታይ መግቢ ኣይትበልዓልና ነራ ሕጂ ስለዝሓለፈ ዳስሓቅ ክኸብላ ክእለ ወይ እግዚአብሔር መስገን እንታይ ክብል ኢለ ብጣዕሚ ክንፈልጦ ኣለና መግቢ ኣይትበልዕ ነራ ዝኾነ ነገር ማለት እዩ ካልእ ግን መግቢ በዚ እንዳሃብካያ ከለኻ ንዕኡ ገዲካ literally ከንዝገራ ትሕያኽ ዋይ ሰንሰሪ ኣለዎም ኣብ ውሽጦም ተኣሽሙ ኣለዉ ወረቐት ኣልዒላ ትበልዕ እምኒ ኣልዒላ ትበልዕ ዝኾነ ነገር ማለት ሸበጥ ከይተረፈ ኣብ ሰመር ሸበጥ ትበልዕ ነራ እዚ ፅላለ ዲ ነው ፅላለ ኣይኮነን ሰንሰሪ ዝበሃል እዚ ክንመሃር ኣለና ነብስና ክንነቅሕ ኣለና ነብስና እንድሕር ነቂሕና ከም ወለዲ ነብስና እንድሕር ነቂሕና ከም ሕብረተሰብ ንኻልእ ሰብ ክንሕግዝ ንኽእል ኢና ማለት ክንዲ ንጎድኦም ኣብቲ ዘለዎም ተኣሽሙ ፍሉያት ስለዝኾይኖም ክንዲ ንጎድኦም ኣብቲ ዘለዎም ተቐቢልና ከመይ ጌርና ክንሕግዞም ከምኡ ካብዲ ክሰግሩ ክንሕግዞም ክንብል ኣለና ማለት እዚ ግን እንድሕር ደይፈለጥናዮ መሊሽና ኣይና ኣብ ተኣሽሙ ነብሎ ማለት እዩ እዚኦም ከም ዝበልኩም እዞም ቆልዑት ወይ ተኣሽሙ ኦቲዝም ዘለዎም ብጣዕሚ ብሪሊየንት እዮም ብሪሊየንት ብጣዕሚ ተኣሽሙ እንታይ በላሕቲ እዮም ግን እቲ ዝገብርዎ ነገራት ምስትናትና ሕብረተሰብ ሶሳይቲ ስለዘይከይድ እንታይ ካበይ መፂ ካብ ኤልያን ዲመፂ ገሊኻ ትብል ማለት እዩ ስለዚ ችዊን ከም ዝበልኮ መግቢ ኣይበልዑልካን ገሊኦም ግን ካልእ ክበልዑ ትሪኦም መብዛሕትኡ ግዜ ብዚ ንኩሉ ሰብ ድብሎ ሕፅረት ናይ ቫይታሚን ክኸውን ይኽእል እዩ ولا حاجة نفسات حاجة حدا زي مش نوراي بل حاجة لما اللي تستفعل عليه نجار بايكان بلو كم إيتات خونه خلي ناي فيتامين حسرات خونه خلي ناي سنسري نجار زخان النجار أو أفهم كتلو ومنو قبلت جريس حاجة نشتي كلا انتين بلالانيرنا إذا حاجة تشوي إنه هم إلهم مسرحوا رأيوه نخوم إلهم سرحوا إن حتى عشان خينهم كم زجرا ما بلوماتي قال إني رنا بدأ جند حر الوقت إنا إذا إتات كاني أكسر أنا قبل لا ندحر تبلله ما زحت جزء خندي جزء ختبلهم على تزي أوكي زي أقص بالك عنش ندحر بالعلو خمزي سقعد سجروا مالتي كتحجزم تخيل حتى مسكن أملاخ سجيرات وقالنا فبز كل وقت مالتي زروا جميرة خلنا درس لازم يكالي راح تماهرنا خن حجزم علينا كم بس لازم خوني أخاب زمت جزء لنن تأشمنا يكون جن نقالي زقا به حجز وحجز ناس لتأشم نخالوت كاني نخالوت كحجزوا إلى إزداب مالتي دلوا أوكي كم يجرنا نبلو أوكي سو سلمت هاي كم تزبلنا
oversensitivity كلهم خلي مالت كاب دجز متى كاب زخون زمتة مالتي دمت أديو أوكي أنا ديو زخون نجرات مالتي ناي لايت تدبينا نالتشي ديو ولا برهان مالتي ناي زخون نجر مالتي زخلو كاب دجز لدمت أمدلو مخا أتفي عصرت أتفي خبانا سلز بالوجلو زوست وجلو مالتي كل نجر مالتي right أنا سرعة انتهي بها سرعة whatever تقدرنا انتهي بها المالتي but you know I think أنا you know you're smelling hearing and نعفكا كل نجار ستحة زي مش كم زي إذا كله بحنسب بعطفين دحرمات أماله بزح يخونا ما نوع مانج كقبلوا ويكأنا خبلوا نوع كقاعد هتروى بزح سلازبلهم بس إتاتي جور مالتي بتيس تعشمز بنا steaming بنا وسي جور مالتي أوكي overload سلازخنا بزح سلازخنا هذا زي خاني under sensitivity خونه خالي over sensitivity under كأخونه خالي مالتي بزح تحتي مالتي تي surrounding ناتم ويكاني كبابي أمزلو معمنت هن فليبين كم زخ قبل خلو ويكاني فليكر كقبل خلو قله stimulate نتي under active coin دلو تعش مخبلوه مالتي المستحكر اليومي مالتي كال بزح جزء نري أبزي ولا autism دلو راح يكون بكل مالتي anxiety شجر جر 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 كتب الكل خازو خلنا نجر ناي مزحت جزء anxiety انتهى نايز مت حتحس مش depression ناي تعش متب نايز بتعمي anxious خون نايز مت نجر زي تعش مالتي عيفلت كان دلها خان تأخبلك جن بتعمي شجر جر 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 تبي مش حجنا زخم وخونو خلو خاني كامي قبل مالتي ننبسط كام نتي شجرجر نخ كتحت مالتي نتعشمو نعو أوكي أو حد نجر ستيمي قبل وي كم زندم كقبرو like I said أنا تعشمو أي بني doesn't make sense أنا أي بني جن كم زن حرجرم إتحنقولم تحسب كابتي شجرجر نابزت راح يبلعلو مالتي right كم زن حرجره right إنتي حنقولي أتحسس باي كافتي شجر جر نبزي خير على مالتي so focus يخون على مالتي بحدا نجباي موسيقى ده سامت موسيقى أنا حسام له إنتي حساب كاب شجر جر نفتح موسيقى تسمع على مالتي مبزحت إجزاء تي في خريو يدليو بتلفون قال مالست تكنولوجي بزحجي من تاي أب حتى focus جرو كامي قبل ميكاني يزحلهم مالتي أوكي excited كانوا خلوا حقوس خلوا مبزحت إجزاء excited كحقوس خلوا خمسة نحر جيرم سب دفاتو وسب نحر ماتيو ويا اب تي في اب تلفون نحرز تلفزيون دي زفاتو مدب نحر ماتيو بمزحت إجزاء خمسة كتب ولا عبيت خينام كم زخت بلوتري مالتي جريس حجيكم تقبلناها حد إجزاء تقبلها مالتي حجون جد نحنا حجين حق زانيرنا words لزي نبرة زخنا كلاس لزي نبرة خمسة حجي excited كنريو لنا كنعزمه مالنا مع عاسم دقبروه إتي تبعات إتي نريو لنا behavior سي مع عاسم دقبروه كنردو مالنا ماتي أوكي كنعزمه مالنا حج جريسي حتنتها باخذ متخلا بتعمي حتحقص كنز تبنيرا مالتي زل تبنيرا right أن نزخنا نقدر أب تي في ندحر زفات وطات عشان متحاني زلزل so excited ما حكت كون كلاخت حقوس كلا مالتهم زنير سلزي هو excited نبلا مالتي شو excited كتب الكاجميرة مالتي سلزي كنفلت لنا مع عسيم كم زنخور إذن دحر تردينا دن كن حقوزا من خلينا مالتي أوكي سلامنتها أمز قبرو خمس بنات سلامنتها أمزي أب قلعت ويز هنا autism زلون قبرو over sensitivity خونو خلي مرة too much information ما تسمعله under sensitivity خونو خلي تي تعشم تحت اللو مالتي كم زي يدليومي more stimulation ويك أمت السق مالتي again شجر جر كبلو خلي anxiety خونو خلي ويكاني تحقسم just تحقسم زربا سلازي لي تحقسه قبل سلازي كله it's kind of like you know نحت تحقس لانتاني لا خنا رئيت حقسنا قالنوش depending on أنست نحر كينام كم إجابة كله أتكأستفعل عليه مالتي ناتهم كأهم مالتي تحقسة مالتي سلازي إذن نحر فلينا أنا ون أبلناني مالتي أنن كم زي تعشمو إذا steaming نبلو إذا بحرياتات نبلو لنا ما بزحت إجزاء by the way يخيدي كن مهرم كلنا تيك قلعة
زخنة تعشمو skills وي زخنة تعشمو كمهار كله كما يجير مانج يبرو مهار كله ندحر مهرة مالنا أوكي بقول لا تكقوه يخي ماتي أوكي نتخنا نتي overstimulated understimulated نبلا دلنا وي anxiety نبلا دلنا نوعو كما يجيرم كقاص لوم إلنا ندحر skills مهرنا يوم زخنة tools ندحر هبنا يوم سلازي عند عبي خلو عند حرمي هرنايم زيتات كله جريس حج مزحت أخنزلكو عاي تجبرني زيتات كله تجبرني أنا زناي أوتيزم ملكتات قال ندخده خيل زربان ده حرمت إخاء by the way ندخده خيل مالتي سلمتي again زيتات communication زربان عاطم مالتي سبخ ما يكن حق زمن خيلك هلا أوكي بستفعل عليه نقرات كن حق زمن خيلنا مالتي أوكي مجمرة بمتى كن حق زمن خيل مالتي نأمنت كانت صنع لنا مالتي مع عسيم دقبرو أبي علو كل نجر مالتي أوكي so changing the environment it is a low بوتا بمقيح أب حدا بوتا نحوسينا من أبنت مبزحت جذب حمس حبشة أب قايلان نحوسينا يوم أب زخنة بعلوي كأن بتخسيانات نحوسينا حدا جزء እቲ ድምፂ እቲ ብዝሒ ሰብ እቲ ድምፂ ከበሮ ናይ ዕጣን ጨና ኩሉ ነገራት ንዓቶም ይርብሾም again please ዝንረዳእዮ 10 ዕፅፊ ኩሉ ጨና መብራህቲ ድምፂ ኩሉ እቲ ብዝሒ ገለ ኩሉ ነገር 10 ዕፅፊ ስለዝብሎም ደሎ ሰምዑ ደሎ እዚ ክንርዳእ ኣለና ማለት እዛ ሚንቀስ ኢሎም ናብኡ ከኣቱ ኣይክእሉን እዮም ከምኡ ይኮን ክንብል ኣለኹ ቀስ ኢልና ከነላምዶም ንኽእል ኢና ግን ساشن أشخلو سقع دبلو كأس غير ناس كان دبلو مبزحت إجزاء فلتأت نحري بالك الساتم سلزر بش سخاخ أتربش ناي حبرات سبنا خاسب كأني ديت قاعد أريا زقال حسلة فلتأت له ديت قاعد أريا ديت بلو السد سريتكم مجلس لازم لك حج نايت قلعة ولا بالكنات قبل كسب كيب لني أخاتل مش شغرة سلازي إزي تطفيكم قبل الله تحبرات سبنا إزين دحر تماهيرو كلنا بحنسب كنا كنت حاجة جزنا خلينا مالتي سلمتي قلعت ناي متساي فيوتشر تعشمي مالتي سلازي كن حجز مالنا إذا عندها بزحيد خيد دلله ممك زمك إحنا جراي كنا بعد ختم سوقنا جراي كنا سلازي كنا مهر لنا مالتي سلازي اتيبوت هذا لو ندحر too much stimulation له بتعمي بزح دمتات بزح تعشمتها زخون ندحر له okay maybe تعشم maybe كأوتيو قرب تعشم زبالة تمو زبالة بوتا خداليهم مالتي سلازي كاوبيلنا أو تعبيلنا it's okay ده حاني وكمزي كنبلا مالنا مالتي ولا أيزاربو يسمعيهم باتي عبتي درجة زلو وسعتم تزاربنا مالتي ناقص إلك لا أتقول خمسة ده يكون كاسيلك عبتي نعطم level وريد كمالتي قول عندي أو وريد كم زخاني it's okay تبكي على خات okay again كابزن حتى مهار لهم please إزس لازخونه أم دبخيل له إزس لازخونه أم تملكتها نريد لنا سلازي ندحر كوينم it's okay إلنا مزحت جزء حجب زعدي نجريس كواي قبر لنا كنت إحنا ردينا يا بلاماتي اللهم نيدمسي الله ندمسي دخل كل تعيد بخل هيدفون الله نيرس تعشم مالتي نعي قبر له دمسي بلاك يقبر مالتي خم يقبر لهم بتخسان نحر كوينهم ما بزخنا باري نحر كوينهم تعشم مالتي وستو مالتي كم أقول له اندحر سو اندحر بزح كوينو تبلا له مالتي اندحر مرة بورد كوينو ويكأت شلت شيوم تعشم خالي of course كال موسيقى عادي ويجلا جيركا the background بتعشمه كنت حجزه مالك مالتي كم زميلكو classical music اندحر على زخنة متساوتي مبزحت إجزاء textures اللي هو زخنة حرفة في الزبالة دي زخدة خحزوة زخلو مالتي كتب لهم مالتي ويكاني outside موزع دقة حس كان مخد عمت صبوي كل جزء همزة دقة حزنا يمكن وتسألنا خد صوت عدنا نحكينا كل جزء دقة ندم قلع أبجزا خن عبتو صبوي كنت especially I don't know أبزي جزء زخم وندحر على بعدنا جن autism زلهم زخنة ناي أمراض أجمع زلوا السبجلة of course ده هادمون دحر كاينم كنبلو مالنا because autism زلوا مالو زهادمون لو جن كنبلو مالنا كنمهرو مالنا جريس حجي تهدم نيرة أبو يلا أدي يلا مكينا لا يلا سئلة تخيل نيرة ماتي أبارك جل جن زك أسندابلنا مهرة
حج ولا حنت يتبنا مالتي كله سجيراته يشتي كلا سلازبلنا مالتي أوكي ስለዚህ ክንሕግዞም ኣለና ኣብዚ ኣብ ትምህርቲ እንድሕር ኮይኖም ሕጂ ንኣብነት ኣብ ትምህርቲ እንተሃለዎም ኩሉ ግዜ ናይ ሰንስሪ ሩም ኣለዎም እንታይ ማለት እዩ ሕጂ ኣቲኣ ሩም እቲኣ ክላስ ተኣሽሙ ሕጂ እንተሃለዋ ኮፍ መበሊ ኣለዋ ከም ዝሰለል ተኣሽሙ ስለ ዝፈቱ ዝኾነ ኮቦርታ ኣሎ ተኣሽሙ ኮቦርታ ኣሎ ክብድ በለ ኮቦርታ ማለት እዩ ኣሎ ተኣሽሙ ሓፎም ምእንቲ ዝገብርሉ ኣሎ ብዙሕ ዝተፈላለየ ነገራት ኣሎ ማለት እዩ ሕውፃ ዘለዎ ኣሎ ብኢዶም ምእንቲ ከብልዎ ከምዚ ፕሌይዶ ወይ ከዓ ከምዚ ትሰርሖ ኣሎ ተኣሽሙ ከምዚ ፕሌይዶ ኣይዶና ብዓድና እንታይ ከምዚ ዋላኻ ብሕሩጭ ጌርካ ዝሰርሕካዮ ዋላኻ ገለመለ ድጣዎ ማለት እዩ ከምኡታት ኣሎ ማለት እዩ ዝተፈላለየ ነገር ማለት እዩ ኩዕሶ ኣለዎም ይህብዎም ወይ ከዓ ኣብ ኩዕሶ ኮፍ ኢሎም ከምዚ ይገብሩ ዝተፈላለየ ክንዲ ኣብ ኮፍ መበሊ ሶድያ ኮፍ ድብሉ ኣብ ኩዕሶ ኮፍ ይብሉ ማለት እዩ ዝተፈላለየ ነገር ኣለዎም ኣብዚ ኦፊስ ናተይ ሕጂ ብዙሕ ነገራት ኣለኒ ኢዶም ተኣሽሙ ኩዕሶታት ኣሎ ሒዞም የብልዎ ማለት እዩ ይጭብጥዎ የዘግሕዎ የብልዎ ድሕግዞም ማለት እዩ ወይ ከዓ ዝኾነ ተርእዮም ድሕግዞም ተስምዖም እዚ ሕጂ ንዕኦም ኢልካ ዝተሰርሐ ማለት እዩ ኣብ ትምህርትታት እንድሕር ከይድካ again እንድሕር ኤንግዛይቲ ኣለዎም ወይ ሸገርገርገር እንድሕር ዘብሎም ኣሎ እንታይ እዩ ዘብሎም ዘሎ ኢና ክንብል ኣለና ክንዕዘቦም ኣለና መጀመርያ ኦኬ እንታይ እዩ ድርብሾም ዘሎ ኣብ ሓድሽ ቦታ መብዛሕትኡ ግዜ ሓድሽ ቦታ እንድሕር ከይዶም ኩሉ ግዜ ሓደ ዓይነት ስለ ዝፈቱ እንድሕር ሓድሽ ቦታ ኮይኑ ወይ ሓድሽ ሰብ ኣሎ ገለ ዝተፈላለየ ነገራት ክብሉ ክእሉ ማለት እዩ ስለዚ ኤንግዛይቲ እንድሕር ኣሎ ንዕኡ ርኢና እንድሕር ኤንግዛይቲ ተኣሽሙ ኮይኑ ማለት እዩ ንኣብነት ሕጂ ኣብ ብፕሌን ገይሮም ብኣውቶቡስ ገይሮም ደም ዝኸዱ እንድሕር ኮይኖም ወይ ንኣብነት ሕጂ ካብዚ ናብ ዓድና ንክትከይድ 24 ካብ ኣሜሪካ ናብ ዓድና ክትከይድ 24 ሰዓት ኢማጂን ኣውቲዝም ዘለዎ ቆልዓ ክኸይድ ናብኡ ብጣዕሚ ተኣሽሙ ክኾነ ክእል ማለት እዩ ኩሎም ኣይኮነን ገሊኦም ሕጂ እዚ ንድሕር ፈሊጥና ኣቐዲምና ክንብል ንኽእል ኢና ማለት እዩ ኣቐዲምና ክንቀራርብ ንኽእል ኢና ማለት እዩ whether ኣብ ተኣሽሙ ድርእይዎ ድፈትውዎ ነገራት ድዩ ዳውንሎድ ጌርና ንኸይድ ክርእይዎ ምእንቲ ኢዶም ክሕዝዎ ድኽእሉ ድዩ ዋላ ዝተፈላለየ ነገር ንፅሕፉ እንድሕር ኮይኖም ገለ ነገር ብዙሕ ነገራት ሒዝና ክንከይድ ኣለና ስለምንታይ ብጣዕሚ ንዓኣቶም ክርበሹ ክእሉ እዮም እታ ኩላ ፕሌን ከዓ ክትበስ ትኽእላ that's why መብዛሕትኡ ግዜ እቶም ፕሌን እውን ኣብዚ ሕጂ ግዜ እዚ እቶም ናይ ኤርፖርት ገለመታት እዚኢታት ስለ ዝፈጥለው ከተመዝግቦም ትኽእል ኢኻ ከዓ ወዲ ኣውቲዝም ኣለዎ ስፔሻል ኒድስ ኣለዎ ስለዚ ሓገዝ የድለኒ እንድሕር ኢልካዮም ፈሊጦሞም ምእንቲ ክፀንሑ ሰብ ከይብል ምእንቲ እዚኢታት ብዙሕ ነገራት ኣሎ ኣብዚ ሕጂ ግዜ እዚ ማለት እዩ ስለዚ ብከምዚ ኢና ክንሕግዞም ንኽእል ማለት እዩ ካልእ እውን ከም ዝበልክዎ ኒው ኢንቫይሮንመንት እንድሕር ኣሎ ፕሪፔር ክንገብሮም ንኽእል ኢና ማለት እዩ ክንምህሮም ንኽእል ኢና ከምዚ ጌርካ ሕጂ ንኣብነት ግሬሲ ኣብ ምንታይ ትብል ኣብ ትራንዚሽኒንግ ኩሉ ግዜ ብሓንሳብ ንኣብነት ብባስ ጌራ ስለትፈቱ ትኸይድ ብኣውቶቡስ ጌራ ንትምህርቲ ክትከይድ ኣነ ከይደ ከልዕላ ካብ ትምህርቲ ካልእ ሰብ ኣደይ ኢሉ ክብል ይኽእል እዩ ምሽ ንዓኣ ግን ኖ ዋላ ጀላተ ክገዝኣልኪ መፅእ ከልዕለኪ ኢልካ ኖ ብባስ ጌረ ድኸይድ ካብዛ ትምህርተይ ንባስ ጌረ ከይደ ኣብ ገዛ ምስ በፃሕከ ካብኣ ትወስድኒ ከምኡ ስለ ዝኾነ ኦፍኮርስ እዚ ንሰርሓሉ ኣለና ቢካዝ ዳትና ዓለም ሪያሊቲ ከምኡ ኣይኮነን ነዚ ክትሰግሮ ንሰርሓሉ ዘለና ማለት እዩ ከም ትሰግሮ ከም ትካልእ ዝሰግረቶ ከዓኒ ብጣዕሚ ተኣሽመ ስለዚ ዝተፈላለየ ነናቶም ኣለዎም ማለት እዩ ኣብ ኩሉ ብልጫ ላዕሊ ኣብ ኩሉ ብትምህርታን ገለ ልዕሊ ኩሎም እቶም ቆልዑት እያ ግን ዝተፈላለየ ነገራት ኣሎ ዝሳትብሎ ማለት እዩ ስለዚ እዚ ክንፈልጦ ኣለና ናይ ደቅና ሕጂ ኣነ ስለዝፈልጥ እንታይ እዩ ዘብላ እቲ ሶሻል ስኪልስ ገለን ኣብኡ ድኽመት ስለ ዘሎ ንዕኡ ኢና ንብሎ ማለት እዩ ንዕኡ ነባራትዖ ማለት እዩ ንሃንፆ ማለት እዩ ኦኬ ካልእ ከምቲ ዝበልክዎ encouraging play physical play ከም ዝበልክዎ ደገ ውፅኢኻ make sure ይንቀሳቀሱ ኣለዉ exercise brain balance exercise እንድሕራብቲ ግሩፕ ኣለኹም ኣብ ዩቱብ ኣለኹም ብዛዕባ እዚ ኩሉ ግዜ ነብል ኢና ንዓመት ዝኸውን brain balance exercise ጌርና ምስኣ again ንሓንጎል እዩ ነቲ ሓንጎል balance ንክገብሮ ኢልካ ትገብሮ ነገራት እዩ ማለት እዩ ምንቅስቃስ anyway ምንቅስቃስ ንዝኾነ ማለት እዩ ንኩልና ካብ ሓንጎልና ካብ ሸገርገርን ገለን ካብ ተኣሽሙ የብለካ ማለት እዩ by the way ሓንቲ ነገር ተማሃርኩ ኣብ ናይ ግሬሲ ዋላ ክንቀሳቀስ ከለው ስቲም ክገብሩ ይኽእሉ እዮም
ወይ ገለ መለ ገለ ክገብሩ ከለዮም ስፔሻሊ ደይ ዛረቡ ከለው ግሬሲ ኣይተዛረብን እንድያ ነይራ ዓመት ቅድሚ ዓመት ክንጅምር ከለና ትብል ነይራ ወላ ኤክሰርሳይዝ ሕጂ እንታይ ክንብል ጀሚርና እቲ ዘረባ እንዳመፅእ ታሽም ንምሰብል ክትፈቅድ ከዓ ትኽእል እያ ነይራ ሕጂ ፍቐዱ ትብሎ ይከን ክትፈቅድን ኣብ ካልእ ሓንጎልካ ኣብ ካልእ ክኸይድ ኣይክእልኒ ንሕትፈቅድ ኣለኻ right so ሓደ ክልተ ሰለስተ ኣርባዕተ እንድሕር ኢለ ሓንጎላይ ኣብ ኣጥራሓ ክትከውን ኣብ ካልእ ክኸይድ ኣይክእልኒ ስለዚ ከምኡ ክትብሎም ትኽእል ኢኻ ዝተፈላለየ ጥበብ ጌርካ ክትብሎም ትኽእል ኢኻ ማለት እዩ ስለዚ እዚ ክንገብር ንኽእል ኢና ኣብ ሓደ ፎከስ ክገብሩ ይሕግዞም እዩ ተኣሽሙ ዕረፍቲ እንዳሃብና ኣብ መንጎ መልሽና እናተበልና ማለት እዩ ካልእ using behavioral strategy እዚ እንታይ እዩ ናይ ABA መብዛሕትኡ ግዜ ሕጂ ዝኢታት ማለት እዩ apply behavioral analysis ማለት እዩ እዚ ሕጂ ዝኾነ እቲ ቆልዓ ተኣሽሙ ክገብር ከሎ እቲ ዝድለ ባህርያት ክገብር ከሎ ተኣሽሙ ሪዎርድ ትገብሮ ማለት እዩ right ፅቡቅ ኣለኻ ወይ ዝኾነ ነገር መቕሸሽ ትህቦም ማለት እዩ ኦኬ ንኣብነት ንግሬስ ሕጂ እንታይ ንብላ ሽስቲምስ ሓደ ግዜ ማለት እዩ ናታ ተኣሽሙ ሕጂ እንታይ ንብላ ኦኬ ኣብ ቅድሚ ሰብ ስቲም ኣይትገብርን ኢኻ ኣብ ድሕሪ ሰብ ትገብር ትኽእል ኢኻ ኣብ ሩምከ ክትገብር ትኽእል ኢኺ ኣብ ዝተፈላለየ ማለት እዩ ምሳይ እንድሕር ኣለኺ ግን ንኣብነት ላይ ካብ መኪና እንድሕር ዘዊርና ንኸይድ ኣለና በይና እንድሕር ስቲም ትገብር ኣላ ግሬሲ ኣነ ክዛረበኪ ደለየ ንዓባ ተዛረብኒ ከመይ ውዕልኪ ኣብ ትምህርቲ ክገለ እንድሕር ኢለ ክትብል ትኽእል ማለት ኦኬ ኢላ ማለት እዩ ትብል ከምኡ ክገብሩ ከለዉ ከዓ መመልሽና እንድሕር ኣባራቲዕናዮም ኦኬ ተሓንጎል ከዓ ሓንጎል ምድግጋም እዩ ዘድልዮ ሓንጎል ምድግጋም እዩ ዘድልዮ ስለዚ ኩሉ ግዜ ከምኡ ክገብሩ ከለዉ ግጫብ ፅቡቅ ብጣዕሚ ፅቡቅ ትገብር ኣለካ ገለ መብዛሕትኡ ግዜ ግን እንድሕር ሞር ይገብሩ ኣለዉ ኤንግዛይቲ ስለ ዘለዎም ተረብሾም ስለ ዘለዎም ኣታ ቆልዓ ከምዚ ትግበር እንድሕር ኢልና መልሽና ኢና ንርብሾም ዘለና መልሽና ኤንግዛይቲ ንገብረሎም ኣለና ማለት እዩ ስለዚ this is when ኣድሓነት says ኣድሓነት ዓይነ ብዙሕ ይርብሸና ኣሎ ግን ቀስ ክንብል ኣለና እዚ እንታይ ድሕግዛ ዲ ክትገብሪ ወይስ ንዓኺ ፍራስትሬትድ ኮንኪ ኢኺ ከተብል እያ ኢልና ንነብስና ክንዛረቦ ዘለና ከም ወለዲ ማለት እዩ እዚ ከም ሕብረተሰብ ከዓ ስለዚ እንድሕር ተኣሽሙ ገይሮም ኣብ ዝኾነ ቦታ እንድሕር ወሲድካዮም ስቲም እንድሕር ዝገብሩ ነይሮም ማለት ዝተፈላለየ ነገራት ከም ዝምልክታት እንድሕር ገብሩ ነይሮም ኣይገብሩን እንድሕር ኣለዉ ተብሎም ብጣዕሚ ፅቡቅ ትገብር ኣለካ ግጃ ከምዚ ትገብር ንኽእለካ ገዲፍካዮ ገለ ስቲም ማለት ንዕኦም ወላ ሓንቲ ምሽ ከምዚ ንዓኻትኩም ሕጂ ስቲሚንግ እንታይ ማለት እዩ እንድሕር ለኩም ወላ ሓንቲ ምሽ ስለዚ እቲ ቢሄቪየር እቲ ዝገብርዎ ነገራት ኢና ንነገር ማለት እዩ ከምዚ ብጣዕሚ ፅቡቅ ንፍዕቲ ገለ ንብሎም ማለት እዩ ካልእ ከም ዝበልክዎ ዝኾነ ነገራት እንድሕር ሰብ መፅእ ኣሎ ኦኬ ዊ ካን ስቲም ሌይደር ኢልና እዚ ስቂልካ ዝመፅእ ኣይኮነን ክንለማምዶም ኣለና እዚ ብግዜ እዩ ዝመፅእ ማለት እዩ መጀመርያ ተቆልዓ እንድሕር ዘይርድኦ ኣሎ ትዝብሎ ዘለካ ዋላ ሓንቲ ክትብሎ ይትኽእልኒ ኢኻ ስለዚ ብግዜ ዝመፅእ እዩ ማለት እዩ ኦኬ ዝኾነ ነገራት ንእሽተይ እንዳገበርካ ማለት እዩ ቀስ እንዳበለ ከዓኒ እንዳጠፍአ ክኸይድ እዩ ከም ዝበልክዎ ግዜን ቦታን ተኣሽሙን ኣለዎ ንብሎም ማለት እዩ ኣብ ሩምኩም ክትገብሩ ትኽእል ኢኹም ሰብ ንሕረ ሌላ ክትገብሩ ትኽእል ኢኹም ዝተፈላለየ ነገራት ማለት እዩ ስለምንታይ ንኣብነት ቆልዑ እንድሕር ኮይኖም ላይክ ሕጂ ንኣሽቱ ግሬስ ሕጂ ኪንደርጋርደን እያ ደላ እንዳሓኒ እንዳዓበዩ ክኸዱ ከለዉ ግን ሓሙሻይ ክፍሊ ወላ ዝኾነ ዓብ እንድሕር ኮይኑ በይኑ እንድሕር ዝዛረብ ኣሎ ከም ዝበልናዮ ተኣሽሙ እዚ ናትና ሶሳይቲ ክንምህሮም ኣለና ቀስ ኢልና ማለት እዩ እገን ኣበይ ከም ደለዉ እቲ ደረጃታት ክንብል ኣለና ገሊኦም ክርድኡ እዮም ገሊኦም ከዓ ኣይርድኡን እዩ ማለት እዩ ግን ክንፍትን ኣለና ኩሉ ግዜ ስለዚ ክንህቦም ኣለና ከዓ ቦታ ኣብዚ ከይድካ ክትገብር ትኽእል ኢኻ ኢልና ክነብሎም ኣለና ካልእ ድሕግዙ ፕሮፌሽናላት በዓል መንም ድሕርና ወይ ኣበይ ከይድና ሓገዝ ክንረክብ ንኽእል ድሕርና መጀመርያ ከምቲ ዝበልናዮ ኦቲዝም ድሕር ኣለዎ ኢልና ጠርጢርና ሰብ መጀመርያ ክንገብሮ ንኽእል ነቲ ዶክተር ናይቲ ቆልዓ ክንረኽቦ ኣለና ከምዚ ተጠራጢረ ከምዚ ተኣሽሙለኒ ኢልና ክንዛረቦ ኣለና ማለት እዩ ካብኡ ከዓኒ ንኣብነት ኦኪፔሽናል ቴራፒስት ክሕግዝካ ክእል እዩ ማለት እዩ ምስቲ ስቲሚንግ እንታይ እዮም ድምህልዎም ሳብስቲቱት ወይ ከዓ ክንዲ ምግባር ካልእ ባህርያታት ክምህርዎም ማለት እዩ ዝተፈላለየ ስኪል ዝተፈላለየ ክእለት ዝኾነ ነገራት ክምህርዎም ይኽእል እዮም ሳይኮሎጂስት another ተኣሽሙ ማለት እዩ ሳይኮሎጂስት ሕጂ I think last time psychiatrist ኢለ psychiatrist ኣይኮነን diagnose ዝገብር psychologist እዩ ዝኾነ psychologist ከዓ ኣይኮነን child psychologist train ክኸውን ኣለዎ child psychologist ተኣሽሙ ናይ autism
كبل diagnose كجبر مالتي سؤال كيكونه كمون ABA Applied Behavioral Analysis Board Certified Behavioral Analysis هلو كحجز خاز خلو بزيتات مالتي trained لهم كال professional ون كم زخمينا أبنات مالتي ABA يبلين والحنتي مالت BABA يكون كنت بيله تمر أجل قدمي ناي قالي بزحات مساعتهم سنسرح نبركو ناي ABA ولا certification أي هلوني بزح training توصل على كتمع بلونتي ناتكا profession مالتي كندي نا ABA وسيدة عاب قالي مسمت أون بزح نا ABA training وسيدة مالتي سلازي بزح نقرات علني متصحفت خندي ديبلكو قال ملاتات مالتي so سلازي راح ABA دلو وتعش راح زي كونسي اتسبك أخندي practice على وديو كندي سريح ديو ويتات استفعل عليه مالتي ABA فليتو سبع يكونن وي psychologist كونو أيكونن مسكول عد سريح دفلت مس ولدي سريح دفلت راح السود راح يكونه مس نعمل like تعرض حكينو مس كالت multicultural سريح دفلت ناي كالوت culture يفلت ناي كالت حبرة السب بهلن قالني يفلت زيتات كل نجار تبلا لك مالتيو سلازي إذا كله خنفلت أزلنا يو of course اندحر إتو قلعة إتي بحريات نايتو قلعة أمزبلنا steaming والحنتي أقودني right نتي نفسهم كم كجبرو ويكأني كدا عسوا ويكبلوا إلى مسجبرو مالتي جن زخانة نجارنا عبنت اندحر إيدم دبلوا خينام ويزخني كدربيديم قال النسب الحرز خاصي قينهم وإن نفسهم حد جزء خندي تأشمو خندهم تأشم خالق تقوم سلسخانو خال نجرات ده هسي وندحر قينهم نزيئتات فلتنا ندكتور كنا نزارب لنا مالتي زخاني حاجة زند حدا بلا ماله مبزحت إذا هم زولكوا على خاخت مهرم تخليها حد جزء جن دعوي خمس خلو سبيشل نحز كنا أشخلو زيتها مهرون يرم كم زولكوا أم مدهانيتين قالن ده بتسحب لنا قلعة وإذا خنا سب أوتيزم زلوا مدهانيت عنديوني جن إزيتات ندحر قطيفنا زي مهرنا يوم إزيتات قطيفنا ندحر زي سجرنا يو زي فلتنا يو كم زولكوا أب بمدهانيتين قالن قبل الخال كوست اللون مالتي بس أوتيزم على دلوسب مدهانيت كخون أيقبوني والحتى عنديوني جن نعوون مبال نعوون مقصص أبنتي ملكتات مقصص أرسل زخانة ندحر داي قصص أروله حدا جزء كبلومي مع سجن كم زخلك زي دبلو مدهانيت ناي مود أتا ناي متشرش تعتاش مخونا له مرج أخونا له نمدهانيت قصنا لبل يبلنا مالتي تقول عست حرارة من دحر كوينو نبسم دهسين دحر كوينو بزح نقرأت على مالتي دعوي سبيشل أبودات زرق بتعش مثل زخانة إمبر والحنتي عيد اللي مالتي سلازي زي كنفلت أزلنا يو أنت زبالك هو steaming كلنا زخونيو والحنتي راح بزح عين الشاقل تشاقلنا والحنت نمت أنا قريبنا بعلنا تشاقلنا نتنقل خنا بالمر والحنت تشاقلنا سي والحنت نعاتهم نحجز لهم نقريبنا نقول كم زجرنا تمهيرنا تردي الناس لم تيجبر له انت هيك نجبرها لنا نحرابنا دي سجرنا قريب كل ولا 100% 100 تدي سجروا نملو عدميهم تحجزهم نقرأ كأسمي خليهم كمهاري خليهم مالتي لذي steaming والحنتي كلنا نجبرأيو نعشتغلنا كقدمات حزنا إيدنا نتقبب نيرنا والعخم مكبر خليو أجارنا نبل بزح نجرات مالتي بزح نجرات نبز نبل كلنا تأذي anxiety خلونا ويكن تسبب خلنا زخنا نجرات تريو مالتي ولا ندحر عبت مرتي ممهر ندحر سلت شيكا زخنا نجر كلنا نجبر نجري انت هيدا أنا عطاتهم رؤي زي اللمود بزح سلا زخنا إمبارح كم زولكو تصنع بزح تعش مع عبي زود نجرا يكونن أزم قازن دحرنا تقلع زي حاسة خوينه وين خالق زي حاسة خوينه أوكي ندحر حدا جزء تيمني في حنجارن ينخصوا أفهم حدا أمين يدوم حدا جزء إذا إتات بخم إتات ندحر دي حاسة خوينه من نفسهم والحنتي كأسيلو دخاي نجاري ندحر مهرنا مالتي كلا زيتات ندحر زي كذا زي تمهارو كبلو أبتمرتون كتصلوا مخدي of course كلا كاني محازة مجبار ديو تعشمو كتصلوا مثل زخول بدق خن كان دحر خيو
ፍሉያት ኮይኖም ስለ ዝረኣዩ ስለዚ እዚኢታት ክንምህሮም ኣለና ማለት እዩ መሓዙት ክገብሩ ኣሜን ኖርማል ናብራ ንክነብሩ ማለት እዩ ኦኬ ሓደ ግዜ እቲ ቆልዓ ከም ዝበልክዎ ብዙሕ ሰብ እንድሕር መፂፍቲ ገዛ ወደ ኣመት እንድሕር ኮይኑ ገለ በይኖም ክኾኑ ክተኣሽሙ በይኖም ክኾኑ ይመርፅ እዮም ሓደ ግዜ ማለት እዩ ራይት ሓደ ግዜ ሕጂ ግሬሲ ብዙሕ ትሞች እንድሕር ኮይኑ ዋላ ተፃዊታ ኣብ ሩም ናታ ከይዳ ተንብብ ገለ ማለት እዩ እዚ ሕጂ እንታይ እዩ ትፈልጣ ትነብሳ ማለት እዩ ትብል ገለ ግን ኦኬ ኣይ ኒድ ታይም ንነብሰይ የብለይ ማለት እዩ እዚ ሕጂ እትና ሕማቅ ኣይኮነን ኣታ ቆልዓ እንታይ ትገብር ኣለካ ገለ ኣብ ኣሜሪካ ዘለና ሕጂ ራይት ወላ ቲቪ ንክትርኢ ኩልካ ብሓንሳብ ተኣሽሙ ትቆልዓ እንድሕር ደሊ ኢትስ ኦኬ ጀስት ብዙሕ ነገር ብዙሕ ጥራሕ በይኖም ኣብ ሩሞም ከይኮኑ ገለ እምበር ንእሽተይ ግዜ እስፔሻሊ ብዙሕ ሰብ እንድሕር ኮይኑ ገለን ኢትስ ኦኬ ራይት እስፔሻሊ ዓብይ ሰብ እንድሕር ኮይኑ ከዓኒ ሓደ ግዜ ከምኡ በይኑ ክብል ክደሊ ማለት እዩ እቲ ከምዚ ሪቻርጅ እቲ ባትሪ ናቶም ሲ ተፀንቂቑ ስለ ዘሎ እቲ ባትሪ ናቶም ንዑ ሪቻርጅ ክገብርዎ ንክመልእዎ ማለት እዩ ግዜን ተኣሽሙን ክደሊኦም ስፔስ ወይ ግዜን ቦታን ክደሊኦም ማለት እዩ ኣብ ሩሞም ከይዶም ድሕር ከይዶም ኢትስ ኦኬ ስለምንታይ ንነብሶም ተኣሽሙ ሰልፍ ኬር ሓደ ካብቲ ሰልፍ ኬር ንብሎ ወይ ንነብሶም ንክብልዎ ክሕግዙ ኢሎም ደብልዎ ማለት እዩ just know that ነቲ ባትሪ ናቶም ክመልእዎ እዮም and ክመፅኡ እዮም ማለት እዩ ስለዚ እዚ ክንርድኦ ኣለና ብዙሕ ሒዘኩም እየ ስለዚ ይቐኒለይ ስለቲ ዝተኸታተልኩምኒ ማለት እዩ ዝኾነ ዝያዳ ሓበሬታ እንድሕር ደሊኹም ወይ ሕቶ እንድሕር ኣሎ ኩሉ ለኹም ማለት እዩ ኣብ ፌስቡክ ኣለኹ ኣድሓነት ዘርኣ ረኺብኩም ክተብሉ ትኽእሉ ኢኹም ኣብ ዩቱብ እውን ኣድሓነት ቲቪ ወይ ኣድሓነት ሾው ኢልኩም ትብሉ ትኽእሉ ኢኹም ኣብ ኢንስታግራም እውን ኣለኹ ኣድሓነት ዚ Gmail እንድሕር ክሰድሎ ይደለኹም ኢሜይል ትኽእሉ ናባይ ደብል info@adhanet@gmail.com ኣሎ ካልእ እውን ኣብቲ ፌስቡክ ግሩፕ እንድሕር ክትጆይን ክትገብሩና ደሊኹም about 600 ገለ ፋሚሊ ኣለና ኤቭሪዴይ ብዙሕ ሰብ ይደብል ኣብኡ ኻኒ ኣብ ፌስቡክ our family life with autism and developmental disorder ኢልኩም እንድሕር ሰርች ገርኩም ይመፀልኩም ጆይን ኢኹም ትብሉ ማለት እዩ ዌብሳይት እውን adhanet.com ኢልኩም ብኡ እውን ክሰድለይ ትኽእሉ ኢኹም of course ኩሉ ብዙሕ ስለ ዝመፀኒ ኩሉም ቢበገለ ግዜ ክወስደለይ ግን ዝኾነ ቶፒክ ዝኾነ ኣብዚ ክብሎ ክዛረበሉ እንድሕር ደሊኹም ሕቶታት እንድሕር ኣለኩም ኣብዚ መፅአ ክምልሶ ዝኽእል ወይ ትምህርቲ ዝኽእል በቲ ናተይ ማለት እዩ ኣብዚ መፅአ ክገብር ክእል ብዛዕባ እዚ ቶፒክ ባተዛረቢ ወይ ብዛዕባ እዚ ተኣሽሙ ተዛረቢ እንድሕር ኢልኩምኒ ክብል ክእል ማለት እዩ ኦኬ በቲ ናተይ ፍልጠት ዘለኒ መልሻ ከይደ ሪሰርች ገይረ ክመፅእ ይኽእል ማለት እዩ ብናተይ ተመክሮን ሪሰርች ገይረን ገለ ክመፅእ ክእል ማለት እዩ ስለዚ ብዛዕባ እዚ ኢልኩም ክትብል ትኽእሉ ኢኹም ናብ ሓደ ውልቃዊ ርክብ እንድሕር ደሊኹም ወይ ውልቃዊ ተኣሽሙ ስፔሻሊ ኣብዚ ወፃኢ ዘለኹም ኣብቲ ኣድሓነት.com ከይድኩም ኩልኩም ብቀዳማይ ሕጂ ቪድዮ ካብ ዝገብር ብዙሕ ሰብ ብመሰንጀርን ገለና ቢለይ ማለት እዩ ዝበለፀ ስፔሻሊ እንድሕር ውልቃዊ ሚቲንግ ምኽሪ እንድሕር ደሊኹም ምሳይ ኣብ ኣድሓነት.com ከይድኩም ቆፀራ ክትሕዙ ትኽእሉ ኢኹም ማለት እዩ ውልቃዊ እንድሕር ኮይኑ ኦፍ ኮርስ ስርሐ ስለ ዝኾነ ብየ ደብል ገንዘብ ከብለኩም ማለት እዩ ስለዚ ተማ ብወፃኢ ደለኹም ይክድዳ ኣብ ኣድሓነት.com ከይድኩም ዘድልየኩም ማለት ሓደ ግዜ ሰብ ፍርቂ ሰዓት ጥራሕ ዘድልዮ ሓደ ግዜ ሰዓትን ፈርዓን 2 ሰዓት ደድልዮ ሰቡን ኣሎ ደድልየኩም ማለት እዩ ተብሉ ምስተበልና ንዛረበሉ ማለት እዩ ስለዚ ኣብዚ ኩሉ ክትረኽቡኒ ትኽእሉ ኢኹም thank you again but please ኩልና ሼር ንግበሮ እዚ ንኩሉ ከም ዝበልኮ ግዜ ኣለኒ ማለት ኣይኮነን እዚ ግን እቲ ጥቕሚ ከምቲ ኣነ ዝተጠቀምኩሉ ጓለይ ዝተጠቀመትሉ ብዙሕ ሰብ ንብዙሕ ሰብ ከድሕን ኢለ ስለ ዝበልኩ ማለት እዩ ኩሉ please share ንግበሮ ሼር ምግባር ሓደ ካብቲ ሶሉሽን ምፍጣሪ ማለት እዩ ነዚኣ ኢንፎርሜሽን እዚኣ ረኺቦም ኢንፎርሜሽን ስለ ዝረኸብከ ንጓለይ ሓገዝናዮ ማለት እዩ right ስለዚ ነዚኣ ረኺቦም ካብ ብዙሓት ወለዲ ነቶም ደቆም ክሕግዞም ስለ ዝኽእሉ please share ንግበሮ ስጋዕ next time ሰላም ቅነ thank you bye